ብርክኽ ይብላ፣ ካብ ጻዕረን ኩሉ ክዓርፋ፣ ይወልዳ ይገላገላ፣ ብምንብርካኸን ይበዝሓ ይሰፍሓ። ኣነ እውን እምብርከኽ ኣብ ቅድሚኡ፣ ናይ ልበይ ከዕልሎ ንዕኡ፣ ክትንስኤ ቁጻረይ ተፈቲሑ፣ ገጸይ በሪሁ መንፈሰይ በርቲዑ። ብጸሎት፣ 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 ብጸሎት። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። ኣየራት ይስማዕ። እግዚኣብሔር ጎይታ እዩ። ሃሌሉያ። ብኣብ ሎማዓንቲ ንሪኦ ረብሓ ጾምን ጸሎትን እዩ። ክብሪ ንኣምላኽ ይኹን። ሃሌሉያ። ረብሓ ጾምን ጸሎትን። ኢየሱስ ጎይታ እዩ። ሃሌሉያ። ረብሓ ጾምን ጸሎትን ክንብል ከለና፣ ናብ እግዚኣብሔር ክንቀርብ ከለና፣ ኩሉ ናይ እግዚኣብሔር ነገር ናባኻ እዩ ዝፈስስ፣ ናባና እዩ ዝፈስስ። ስለዚ በዚ ሕጂ ሒዘ መጺአ ዘለኹ ንድርቶ ነገር ኣይኮነን። በረኸት እግዚኣብሔር ማእለያ ዘይብሉ ብዙሕ እዩ። ገጽ እግዚኣብሔር ክንደሊ ከለና፣ ናይ እግዚኣብሔር በረኸት፣ ናይ እግዚኣብሔር ረብሓ መዓት እዩ ኣብ ህይወትና ዝግለጽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከም ፍቓድ እግዚኣብሔር ዝኾነ ጾምን ጸሎትን ንእግዚኣብሔር የስምሮ እዩ። እግዚኣብሔር ባህ ይብሎ እዩ። ክብሪ ንኣምላኽ ይኹን። ዕላማ ናይ ጾም እንታይ እዩ እንድሕር ኢልና፣ ገጽ እግዚኣብሔር ምድላይ ማለት እዩ። ካልእ ኣይኮነን። ካብ እግዚኣብሔር ሞገስ ምርካብ፣ ካብ እግዚኣብሔር ምርሒት ምርካብ፣ ንእግዚኣብሔር ምኽባር፣ ነብስኻ ስጋኻ ኣዋሪድካ ኣብ ቅድሚ እግዚኣብሔር ምቕራብ፣ እግዚኣብሔር ትውክልተይ ኣባኻ እዩ ምባል እዩ። ሃሌሉያ። ክብሪ ንኣምላኽ ይኹን። ካብ መጽሓፍ ቅዱስ ካልኣይ ዜና መዋዕል ምዕራፍ 20 ፍቕዲ 1 ዘሎ ከነንብብ ኢና። ኮነ ኸኣ ድሕሪ እዚ ደቂ ሞኣብ፣ ደቂ ኣሞን፣ ምሳታቶም ድማ ካብቶም ኣሞናውያን ንዮሳፈጥ ክወግእዎ ወጹ። ንዮሳፈጥ ከምዚ ኢሎም ዝነግርዎ ሰብ ከኣ መጹ። ኣብ ማዕዶ ባሕሪ ኣብ ሶርያ ብዙሕ ሰራዊት ይመጽኣካ ኣሎ። እንሆ ድማ ኣብ ሓጺጽ ተኣምር ኣለዉ። ንሳ ዒን ጊድ እያ። ሽዑ ዮሳፋጥ ፈርሀ እሞ ንእግዚኣብሔር ክደልዮ ገጹ መለሰ። ኣብ ብዘሎ ይሁዳ ጾም ኣወጀ። ይሁዳ ኸኣ ረድኤት ካብ እግዚኣብሔር ክደሊ ተኣከበ። እወ፣ ኣብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ። ሃሌሉያ። ክብሪ ንኣምላኽ ይኹን። ኣብዚ ሓሳብ እዚ ከም ንሪኦ ማለት እዩ፣ ንጉስ ዮሳፋጥ ናይ ይሁዳ ንጉስ እዩ። ክብሪ ንኣምላኽ ይኹን። ንንጉስ ክዋግእዎ ዝመጹ ዘፍርህ ጭፍራ ማለት እዩ፣ ናይ ሞኣባውያን፣ ዒታውያን መጺኦሞ ማለት እዩ። ስለዚ እቲ ዝመጸ ሰራዊት ዓቢ ጭፍራ ብጣዕሚ ዘፍርህ ሰራዊት እዩ። ስለዚ ንጉስ ዮሳፋጥ እንታይ ገይሩ? ናብ እግዚኣብሔር ክውከል ጀሚሩ ማለት እዩ። ክብሪ ንኣምላኽ ይኹን። ምኽንያቱ ዘፍርህ እዩ፣ ፈሪሁ። ብሓይሉ ክገጥሞም ኣይክእልን እዩ። ብክእለቱ ወላ ሓንቲ ክገጥሞም ኣይክእልን እዩ። ምኽንያቱ ዓቢ ጭፍራ እዩ። ምስቲ ምስኡ ዘለዎ ኣነጻጺሩ ብክእለቱ ወላ ሓንቲ ክገብር ከም ዘይክእል ምስ ፈለጠ ናብ እግዚኣብሔር ክጽጋዕ ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ዘፍርሕ ሰራዊት እዩ መጺዎ። የሱስ ጎይታ እዩ። ምስ ዝፈርህ ኣባኻ ይውከል። ክብሪ ንኣምላኽ ይኹን። ፍርሒ ምስ ዝስምዓኩም ማለት እዩ፣ ኣብ እግዚኣብሔር ኢና ክንውከል ዘለና። ሃሌሉያ። ዘፍርህ ነገር ክመጻካ ከሎ ኣብ እግዚኣብሔር ክትውከል ከለኻ እግዚኣብሔር ድማ ነገርካ ይሓልፎ እዩ። ክብሪ ንኣምላኽ ይኹን። ሃሌሉያ። ስለዚ ዮሳፋጥ ከምኡ እዩ ገይሩ ማለት እዩ። ኦ፣ እዚ ነገር እዚ ብዓቕመይ ብክእለተይ ዝወጾ ኣይኮነን። ስለዚ ሓደ ነገር እየ ክገብር ዘለኒ። እንታይ ደኣ? ገጽ እግዚኣብሔር ክደሊ ኣለኒ፣ ናይ እግዚኣብሔር ረድኤት ክንደሊ ኣለና ኢሎም ብምልኦም ህዝቢ ይሁዳ፣ ቆልዑቶም፣ ኣንስቶም፣ ኩሎም ማለት እዩ፣ ኣብ ቅድሚ እግዚኣብሔር ደው ክብሉ ከለዉ ኢና ንርኢ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ነገርና ሕለፎ፣ እግዚኣብሔር ኩነታትና ሕለፎ። ዘፍርህ ነገር ኣብ ህይወትካ ኣሎ፣ ንእግዚኣብሔር ሕለፎ ክንብሎ ይግብኣና ማለት እዩ። ዝኸበደ ነገር ኣብ ህይወትና ኣሎ፣ እግዚኣብሔር ክሓልፎ እንታይ ክንገብር ኣለና? ገጽ እግዚኣብሔር ክንደሊ ኣሎና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ከሎ ክንፈርሕ የብልና። እግዚኣብሔር ምሳና ካብ ኮነ መን እዩ ዝቃወመና ኢሉ ቃል ኣምላኽ። እግዚኣብሔር ምሳኻ ካብ ኮነ መን እዩ ዝቃወመካ? ክብሪ ንኣምላኽ ይኹን። ንፍርሒ ብእምነት ኣብ እግዚኣብሔር ተባርሮ ኢኻ። ኢየሱስ ጎይታ እዩ። ስለዚ ዮሳፋጥ እንታይ ገይሩ? ሓደ ስትራተጂ፣ በቃ ጾምን ጸሎትን፣ በቃ ነብስና ኣዋሪድና ኩሉ ኣብ ቅድሚ እግዚኣብሔር ርድኣና ክንብል ኣለና ኢሎም ብምልኦም ኣብ ቅድሚ እግዚኣብሔር ክርከቡ ከለዉ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ከምኡ እናሃለዎ ክጾሙን ክጽልዩን ከለዉ ማለት እዩ፣ መንፈስ እግዚኣብሔር ናብ ያዛሃል ወዲ ዘካርያስ ድማ እንታይ ገበረ? መጸ። ክብሪ ንኣምላኽ ይኹን። ስለዚ ገጽ እግዚኣብሔር ክንደሊ ከለና፣ ናብ እግዚኣብሔር ክንቀርብ ከለና፣ መንፈስ እግዚኣብሔር ድማ ብሓይሊ ይሰርሕ እዩ። ክብሪ ንኣምላኽ ይኹን። ናብ መን መጺኡ? ናብ የዛሃል ወዲ ዘካርያስ መንፈስ እግዚኣብሔር መጺኡ ንህዝቢ ይሁዳ ንንጉስን ከትብዖም ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ። እቲ ውግእ ናይ መን እዩ? ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። ስለዚ እግዚኣብሔር ክዋጋኣልኩም እዩ። ንስኹም ህድኡ፣ ዕረፉ፣ ካባኹም ዝድለ ወላ ሓንቲ ነገር የለን ክብሎም ከሎ መንፈስ እግዚኣብሔር ድማ ንርኢ ማለት እዩ። ክብሪ ንኣምላኽ ይኹን። ዘፍርህ ብዙሕ ነገራት ክህሉ ይኽእል ይኸውን። ዘጨንቕ ብዙሕ ነገራት ክህሉ ይኽእል ይኸውን። እግዚኣብሔር ግና ሎሚ ሓሊፉ ክዋጋኣልካ እዩ። እግዚኣብሔር ሓሊፉ ክዋጋኣልኪ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ስለዚ እቲ ቅልስና ምስ ስጋን ደምን ኣይኮነን፣ ምስ ሕልቅነትን ስልጣናትን ኣብ ምንታይ እዩ? ኣብ ኣየራት እዩ። እናፍረስና ክንከይድ ኢና። ክብሪ ንኣምላኽ ይኹን። ኣብ ኣየራት ዝውርወር ኩሉ ፍላጻታት ኣብ ህይወትካ ይኹን ኣብ ህይወተይ ይኹን ዝፈረሰ ይኹን ብሽም ኢየሱስ ክርስቶስ። ክብሪ ንኣምላኽ ይኹን። ስለዚ እግዚኣብሔር እቲ ውግእ ናተይ እዩ ክብሎም ከሎ ኢና ንርኢ ማለት እዩ። ዝዋጋኣልኩም ኣነ፣ ንስኹም ህድኡ፣ ዕረፉ። ክብሪ ንኣምላኽ ይኹን። ስለዚ ከምዚ ብዝተጻሒፉ ዘሎ ማለት እዩ፣ ዮሳፋጥ እንታይ ገይሩ? እግዚኣብሔር ሓደ ስትራተጂ ሂብዎም ማለት እዩ። ሓደ ዕላማ ሂብዎም ማለት እዩ። እሶም ክገብርዎ ዘለዎም ልብሲ መዘምራን ተኸዲኖም ቀቅድሚ እቲ ሰራዊት ዝኸዱ ካህናት ንእግዚኣብሔር ከመስግኑ ክውድሱ ጥራይ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣብ ምስጋና ስለ ዝኸብር፣ ብምስጋና ክብሩ ስለ ዝገልጽ፣ እቶም ካህናት ከመስግኑ ከለዉ ማለት እዩ፣ ናይ እግዚኣብሔር ክብሪ ድማ ኣብኡ እንታይ ገይሩ? ወሪዱ። እግዚኣብሔር ክዋጋኣሎም ከሎ ውግኦም ንርኢ ማለት እዩ። ክብሪ ንኣምላኽ ይኹን። እቶም ዝመጹ ደቂ ኣሞንን እቶም ምስኦም ስዒቦም ዝመጹ ንሓድሕዶም እንታይ ክገብሩ ከለዉ ኢና ንርኢ? ንሓድሕዶም ክዛብዑ ከለዉ፣ ንሓድሕዶም ክጠፋፍኡ ከለዉ። ምኽንያቱ ናይ እግዚኣብሔር ክብሪ እንዲ ወሪዱ። ኢየሱስ ጎይታ እዩ። ጸላእትና ክዛብዑ እዮም ሎሚ። ኣባኻ ዝውርወሩ ኩሉ ናይ ጸልማት ሓይሊ ክዛባዕ እዩ። እቲ ውግእ ናይ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ኩሉ ግዜ ገጽ እግዚኣብሔር ክንደሊ ከለና ህላውነት እግዚኣብሔር ናባና ይመጽእ። ብዝሓለፍና ንሕለፍ ብዘየገድስ፣ ክንዲ ዝመጸ ይምጻእ መንፈሳዊ ኲናት እግዚኣብሔር ምሳና እንድሕር ኮይኑ፣ ገጽ እግዚኣብሔር እንድሕር ደሊና፣ ብጾምን ብጸሎትን ናብ እግዚኣብሔር እንድሕር ቀሪብና፣ ኣጋንንቲ ይባረሩ እዮም። ናብ ሓደ ብጾምን ጸሎትን ኣብ እግዚኣብሔር፣ ገጽ እግዚኣብሔር ዝደለየ ኣጋንንቲ ፈጺሞም ክቐርቡ ይክእሉን እዮም። ዓቕሚ የብሉን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ገጽ እግዚኣብሔር ምድላይ እዩ ሓደ ካብቲ ረብሓ ማለት እዩ። ክብሪ ንኣምላኽ ይኹን። ከም ካልኣይ ሓሳብ እንሪኦ ድማ ህልውና መንፈስ ቅዱስ ይግለጽ። ክብሪ ንኣምላኽ ይኹን። ብጾምን ብጸሎትን ናብ እግዚኣብሔር ክንቀርብ ከለና ህልውና መንፈስ ቅዱስ ይግለጽ። ክብሪ ንኣምላኽ ይኹን። ግብረ ሃዋርያት 13:1 ክሳብ 3 ዘሎ እንድሕር ኢና፣ ክብሪ ንኣምላኽ ይኹን። ኣብታ ኣብ ኣንጾኪያ ዝነበረት ማሕበር ከዓ ነቢያት መምሃራን ነበሩ። በርናባስ ኔግር ዝተባህለ፣ ስምዖን፣ ሊኪዮስ በዓል ቀሬኔን፣ እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይን ሳውል። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸዓ መንፈስ ቅዱስ በርናባስን ሳውልን ነቲ ዝጸዋዕኽዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከዓ ኣንበሩሎም እሞ ሰደድዎም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣብዚ ሓሳብ እዚ ከም ንሪኦ ማለት እዩ፣ እታ ኣብ ኣንጾኪያ ዝነበረት ማሕበር ኣምላኽ ጾምን ጸሎትን ምስ ኣወጀት፣ መንፈሳዊ ምንቕቓሕ ምስ ገበረት፣ ክብሪ ንኣምላኽ ይኹን፣ መንፈስ ቅዱስ ክዛረብ ጀሚሩ። መንፈስ ቅዱስ ህልውንኡ እንታይ ክገብር ጀሚሩ? ክገልጽ ጀሚሩ ማለት እዩ። ክብሪ ንኣምላኽ ይኹን። ስለዚ ህልውና መንፈስ ቅዱስ እንድሕር ኣሎ ድማ ኩሉ ነገር እዩ ዘሎ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ክፍለ ዘለዎ ክፍለ እዩ፣ እቲ ክኸይድ ዘለዎ ድማ ክኸይድ እዩ፣ እቲ ሓሳብ እግዚኣብሔር ከተግብር ዘለዎ ድማ ሓሳብ እግዚኣብሔር ከፈጽም እዩ። ክብሪ ንኣምላኽ ይኹን። ስለዚ መንፈስ ቅዱስ ምስ ተዛረበ ንጳውሎስን ንበርናባስን ነቲ ዝጸዋዕኽዎ ዕዮ ፍለዩለይ ክብሎም ከሎ ኢና ንርኢ ማለት እዩ። እዛ ማሕበር እዚኣ ሚሽን ትልእኽ ኣላ ማለት እዩ። ናብ ብምሉእ ዓለም ጳውሎስን በርናባስን ብእግዚኣብሔር ዝተመደበሎም ዕዮ ናይ እግዚኣብሔር ምኽሪ ኣብኡ ዝተሓሰበ ንክፍጸም መንፈስ ቅዱስ እንታይ ገይሩ? ተዛሪቡ። ክብሪ ንኣምላኽ ይኹን። ግን እታ ማሕበር እቲኣ ግን ጾምን ጸሎትን ኣዊጃ ገጽ እግዚኣብሔር ትደሊ ነይራ ማለት እዩ። ክብሪ ንኣምላኽ ይኹን። ስለዚ ናብ እግዚኣብሔር ጾምን ጸሎትን ክንቀርብ እንከሎና ንመንፈስ ቅዱስ ዝቐለለ ህይወት ኢና ዝህልወና ማለት እዩ። ንመንፈስ ቅዱስ ይምችኦ እዩ ክሰርሕ ማለት እዩ። መንፈስ ቅዱስ ክዛረብ ይምችኦ እዩ ማለት እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሰማያትካ ክፉት እዩ ዝኸውን። ህልውና ናይ መንፈስ ቅዱስ እንድሕር ኣልዩ ሰማያትካ ክፉት እዩ ዝኸውን። ጸሊኻ ተስምዕ፣ ጸሎትካ ይስማዕ። ክብሪ ንኣምላኽ ይኹን። ጸሊና ነድምዕ ንኹን። ኢየሱስ ክርስቶስ ጎይታ እዩ። ኣብ ኢየሩሳሌም ዝነበረት ማሕበር ኣምላኽ ከምኡ ሄሮዶስ ንያዕቆብ ምስ ተሰየፎሲ ከምኡ ኸዓ ዝኾነሉ መሲልዎ ንጴጥሮስ ካብ እስሪ ቤት ምስ ኣተዎ፣ እታ ማሕበር ግን ምእንትኡ ትጽሊ ነይራ። ክብሪ ንኣምላኽ ይኹን። ስለ ጴጥሮስ እንታይ ትገብር ነይራ? ትማልድ ነይራ። ናይ እግዚኣብሔር መንፈስ ድማ ንጴጥሮስ ክሳዕ ዝግረም፣ ክሳዕ ዝድነቕ ካብ ማእሰርቲ ከውፅኦ ከሎ ኢና ንሪኦ ማለት እዩ። ኢየሱስ ጎይታ እዩ። ንሓንሳብ ሓንሳብ እቲ መልሲ ጸሎትና ሲ በቃ ከም ዝመፀስ ክንኣምን ክንክእል ኣለና። ጴጥሮስ ምስ መፀሲ ኖ እሱ ይኮነን፣ ምናልባት ጽላሎቱ፣ ምናልባት መልኣኹ ከይከውን ስጋዕ ዝብሉ ኮይኖም ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ግና እሙን እዩ። ጸሎትና ዝሰምዕ ኣምላኽ እዩ። ጸሎትና ሰሚዑ ዝምልስ ኣምላኽ እዩ። ክብሪ ንኣምላኽ ይኹን። ክፉት ሰማይ እዩ ደገ ዝኸፍተልካ ማለት እዩ። ክብሪ ንኣምላኽ ይኹን። ሃሌሉያ። ዮሳፋጥ ከምኡ እዩ ገይሩ። ገጽ እግዚኣብሔር ምስ ደለዩ፣ ብጸሎት ምስ ጀመሩ፣ ብምስጋና ድማ ክኸዱ ከለዉ ኢና ንርኢ። ኩሉ ግዜ እንጽልዮ ጸሎት ኣብ ቅድሚ እግዚኣብሔር ከም ዝኾነ ኣሚንና እንድሕር ጸሊናዮ፣ ህልውና እግዚኣብሔር ስለ ዝግለጽ ማለት እዩ። ክብሪ ንኣምላኽ ይኹን። ብምስጋና ኢና ክንቀባበሎ ዘለና። ዮሳፋጥ መጀመርያ ጸልዩ፣ ልብሲ መዘምራን ዝገበሩ እንታይ ገይሮም? ንእግዚኣብሔር ዘመስግኑ ቅድሚ ሰራዊት ተሰሪዖም ማለት እዩ። ብድሕሪኡ ግን ብምስጋና ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ከም ሳልሳይ እንሪኦ ሓሳብ ድማ ሞጎስ እግዚኣብሔር ምሳኻ ይኸውን። ኣስቴር 4:16 ኣሎና። ኪድ እሞ ኣብ ሱሳን እተረኽቡ ኩሎም ኣይሁድ ኣኪብካ ክሳዕ ሰለስተ መዓልቲ ለይትን መዓልትን ከይበላዕኹም ከይሰተኹም ንኣይ ጽሙለይ። ኣነ ድማ ምስ ኣግራደይ ከምኡ ክጸውም እየ። ሽዑ ከም ሕጊ እኳ ዘይኮነ ክንሱ ናብ ንጉስ ክኣቱ እየ። እንተ ጠፋእኹ ድማ ይጥፋእ። ክብሪ ንኣምላኽ ይኹን። ስለዚ ሞጎስ እግዚኣብሔር ድማ ምሳኻ እዩ ዝኸውን ማለት እዩ። ብዛዕባ ሞጎስ ባና ሓውና ምሂርና ነይሩ። ክብሪ ንኣምላኽ ይኹን። ስለዚ ሞጎስ እግዚኣብሔር ምሳኻ ይኸውን ማለት እዩ። ከም ንሪኦ ኣብዚ ሃማን ምስ ማርዶካይ ምስ ተሃላለኸ ማለት እዩ። ማርዶካይ ስለ ዘይሰገደሉ ምስ ተሃላለኸ ንማርዶካይ ንምጥፋእሲ ንእሽተይ ኮይኑ ተራእይዎ። ንማርዶካይ ምጥፋእሲ እንታይ ንእሽተይ ኮይኑ ተራእይዎ። ብቂምን ብሕነንሲ ናብ ብምሉኡ ህዝቢ ይሁዳ እንታይ ክገብር ከጥፍኦም እንታይ ገይሩ ወሲኑ ማለት እዩ። ስለዚ እዚ ነገር እዚ ኣብ ንጉስ ምስ ኣቕረቦ፣ ምስ ንጉስ ምስ ወድአ ድማ ከምቲ ዝደለዮ ከዓ ምስ ገበረ ማለት እዩ። ኣብ ፈጣናት ኣፍራስ ወፂኦም ኣብ ኩሉ መልእኽቲ ምስ ኣብፅሑ ማርዶካይ ድማ እንታይ ገይሩ? ማቕ ተኸዲኑ ማለት እዩ። ብጾምን ጸሎትን ኣብ ኩሉ ይሁዳ ዘለዉ ድማ ከምኡ፣ እቶም ይሁዳውያን ማለት ኣብ ኩሉ ከተማታት ዘለዉ ዳ ከምኡ ነይሮም ማለት እዩ። ስለዚ ሓደ መልእኽቲ ናብ ኣስቴር ክሰድድ ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ስለዚ ኣስቴር ኣብ ቅድሚ ንጉስ ክትቀርብ እንድሕር ኮይና፣ ቅድሚ ናብ ቅድሚ ንጉስ ምቕራባ ክገብርዎ ዘለዎም ሓደ ነገር እዩ ተረዲእዎም ማለት እዩ። ጾምን ጸሎትን ኣውጆም። ሞጎስ እግዚኣብሔር ክትረክብ ናብ እግዚኣብሔር ክትቀርብ ኣለካ። ሞጎስ ዝህብ እግዚኣብሔር እዩ። ሞጎስ ካብ እግዚኣብሔር እዩ። ክብሪ ንኣምላኽ ይኹን። ምኽንያቱ ንጉስ ከይጸውዖ ናብ ንጉስ ዝኣቱ እንታይ እዩ ዝጽበዮ? ሞት ጥራይ ትጽበዮ። ካልእ ወረ ሓደ የለን። ከይተጸውዐ ዝመጸ ሞት እያ ትጽበዮ። ስለዚ ኣብ ቅድሚ ንጉስ እግዚኣብሔር ሞጎስ ክህቦም ግን እንታይ ክገብሩ ኣለዎም? ክጽልዩ፣ ክጾሙ ኣለዎም፣ ናብ እግዚኣብሔር ክቐርቡ ኣለዎም። ክብሪ ንኣምላኽ ይኹን። ስለዚ ናይ ኣስቴርን ናይ ማርዶካይን ስትራተጂ ጾምን ጸሎትን ምእዋጅ ማለት እዩ። ኩልኹም ጾምን ጸሎት እንታይ ግበሩ? ኣውጁ ክትብሎም ከላ ንማርዶካይ ንሪኦ ማለት እዩ። እሳ ድማ ምስ ኣግራዳ ጾምን ጸሎትን ኣውጃ ማለት እዩ። ስለዚ ከም ሕጊ እኳ እንተዘይኮነ ተጠፋእኹ ይጥፋእ ኢላ ማለት እዩ። ምኽንያቱ ነገርካ ኩሉ ናብ እግዚኣብሔር እንድሕር ደርቢኻዮ፣ እግዚኣብሔር ከም ዘይሓድገካ፣ ዕሽሽ ከም ዘይብለካ፣ ከም ዘይገድፈካ ኣሚና እያ። ክብሪ ንኣምላኽ ይኹን። ስለዚ ከምኡ እተን ሰለስተ መዓልቲ ምስ ተወድኣ ማለት እዩ፣ ናብ ንጉስ ኣስቴር ክትቀርብ ኮላ ኣለዋ። ክብሪ ንኣምላኽ ይኹን። ንጉስ ድማ እታ ዘንጊ ክዝርግሓላ ከሎ ኢና ንርኢ ማለት እዩ። ንጉስ እታ ዘንጊ እንድሕር ዘርጊሕልካ ማለት ድሒንካ ኣለኻ ማለት እዩ። እንድሕር ዘይዘርጊሕልካ ከ እንታይ ኮንካ ኣለኻ? ሞት ይጽበየካ ኣሎ ማለት እዩ። ትእዛዝ ንጉስ ኣፍሪስካ ኣለኻ ማለት እዩ። ብዘይ ሕጊ መጺኻ ኣለኻ ማለት እዩ። ክብሪ ንኣምላኽ ይኹን። ሞጎስ እግዚኣብሔር ክበካ ከሎ ግን ንጉስ የኽብረካ፣ ምሳኻ ዘሎ የኽብረካ፣ ኣብ ስራሕኻ የኽብሩኻ፣ ኩሉ እዩ ዘኽብረካ። ክብሪ ንኣምላኽ ይኹን። ሎሚ ሞገስ እግዚኣብሔር ምሳና ይኹን። ክብሪ ንኣምላኽ ይኹን። ስለዚ ካብ ሞገስ እግዚኣብሔር ዝተለዓለ እቲ ንጉስ ዝለመነቶ ከይፈለጠ ክሳዕ ፍርቂ መንግስተይ እውን ተለመንክስ ክህበኪ እየ። እሳ ንኸይትመውት ትፈርሕ ዝነበረት፣ እሱ ግን ሞገስ እግዚኣብሔር ክበዝሓልካ ከሎ፣ እሱ ግን ክሳዕ ፍርቂ መንግስተይ እንታይ ገብረኪ እየ? ክህበኪ እየ። ክብሪ ንኣምላኽ ይኹን። ካብ ዝዓቢ ሞገስ እግዚኣብሔር የለን። እግዚኣብሔር ንንጉስ ከይደቀሰ ኣሕዲርዎ። ድቃስ ዘይብሉ ሓዲሩ ንጉስ። ደሓር እንታይ ክገብር ከሎ ኢና ንርኢ? ኣብ ዜና መዋዕል ዝተጻሓፈ ታሪኽ ናይ ቅድም እስኪ እንታይ ይገብር? ይከፈት፣ ይነበብ። ናይ ማርዶካይ ጽቡቕ ነገር እግዚኣብሔር የውጻሉ ኣሎ። ዋላ እቲ ጽቡቕ ነገር ናይ ማርዶካይ ዝነበረ ሲ እንታይ እዩ ነይሩ? ተደፊኑ ነይሩ። ማርዶካይ ቀሊል ሰብ ኣይኮነን። ዓቢ ነገር ዝገበረ እዩ። ንንጉስ ዘድሓነ እዩ። ግን ክንድቲ ዝገበሮ ወላ ሓንቲ ነገር ድማ ዘይረኸበ ሰብ እዩ ነይሩ። እግዚኣብሔር ግን ሞገስ ክህብ እንከሎ ንንጉስ ድቃስ ዘይብሉ ኣሕዲሩ ታሪኽ ዜና መዋዕል ክኽፈት ምስ ተገብረ እግዚኣብሔር ኣብኡ እንድሕር ርኢናዮ ማለት እዩ፣ ማርዶካይ ክልተ ስሉባት ንንጉስ ክቐትልዎ ንዝደለዩ ንንጉስ ዝሓበረ እዩ። ካብ ሞት ዘድሓነ እዩ። ክብሪ ንኣምላኽ ይኹን። ስለዚ ንጉስ ከኽብሮ ዝደለየስ እንታይ ይገብረሉ? ክብሪ ንኣምላኽ ይኹን። እዚ እውን ተማሂርና ነርና። የሱስ ጎይታ እዩ። ንጉስ ከኽብሮ ዝደለየስ እንታይ ክገብረሉ ምስ በሎ ንሃማን፣ ንጉስ ደኣ ካባይ ንላዕሊ መን ቀረባ ኣሎ? ብጀካይስ ንመን ከኽብር ይደሊ? ኢሉ ኩሉ እቲ ንጉስ ከኽብሮ ዝደለዮ ምስ ነገሮ፣ በል ካብዛ ተዛረብካይ ሓንቲ ከይትጎድል ከምኡ ግበረሉ ንማርዶካይ። ክብሪ ንኣምላኽ ይኹን። እግዚኣብሔር ከኽብር ከሎ ኩሉ ነገርካ እዩ ጽቡቕ ዝኸውን። ንሞት ዝተኣወጀልካ ኣዋጅ ንህይወት እዩ ዝኸውን። ንጥፍኣትካ ዝተኣወጀ ኣዋጅ ንሰላምካ እዩ ዝኸውን። ሎሚ ዶ ጽባሕ ንመውት እናበሉ ከለዉ እግዚኣብሔር ግን፣ ሞገስ እግዚኣብሔር ግን ስለ ዝሓለፈ ቅድሚኦም ኩሉ ነገር በረኸት እግዚኣብሔር ናብኦም ክመጽእ ከሎ ክብሪ ንኣምላኽ ይኹን። ስለዚ ማርዶካይ ክቕተል ዝተሓሰበ ኣብ ንጉስ ናይ ፈረስ፣ ኣብ ናይ ፈረስ ንጉስ ተወጢሑ ካባ ተኸዲኑ። ክብሪ ንኣምላኽ ይኹን። ወፂኡ ንኹላ ዘይርዋ። ኢየሱስ ጎይታ። ሃሌሉያ። ስለዚ ሞጎስ እግዚኣብሔር ምሳና እዩ ዝኸውን ማለት እዩ። ሃማን እቲ ክፉእ ግብሩ እግዚኣብሔር ዘርዚሩሉ ማለት እዩ። ንማርዶካይ ክሰቕሎ ዘምጾ ጉንዲ ናብ ሃማን ተለዊጡ። ስለዚ ሞጎስ እግዚኣብሔር ምሳና ይኹን። ክብሪ ንኣምላኽ ይኹን። ሃሌሉያ። ነህምያ 1:4 ዘሎ ሓሳብ ክንርኢ ኢና። ነህምያ 1:4። ሳሚ ሓወይ ከተንብበለይ። እሺ፣ ብሽም የሱስ ከንብቦ እየ። ነህምያ ምዕራፍ 1 ጥቕሲ 4። ኮነ ድማ እዚ ዘረባ እዚ ምስ ሰማዕኩ፣ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ። ክብሪ ንኣምላኽ ይኹን። ኣብዚ ንሪኦ ማለት እዩ፣ ደጌታት ኢየሩሳሌም ፈሪሱ፣ ቀጽራ ድማ እንታይ ኮይኑ? ተቓጺሉ ዝብል ካብ ኢየሩሳሌም ዝመጹ ንነህምያ ምስ ነገርዎ ማለት እዩ። ነህምያ ብጣዕሚ ጉህዩ ማለት እዩ፣ ብጣዕሚ ሓዚኑ ማለት እዩ። በቲ ዝኾነ ኩነታት ብጣዕሚ ተሰሚዕዎ ማለት እዩ። ስለዚ ጾምን ጸሎትን ኣውጁ ማለት እዩ። ክጾምን ክጽልይን ጀሚሩ፣ ገጽ እግዚኣብሔር ክደሊ ጀሚሩ ማለት እዩ። ክብሪ ንኣምላኽ ይኹን። ነህምያ ኣሰላፊ ናይ ሜሲ ነይሩ። ንጉስ ንኽረኽቦ ቀረባ እዩ ነይሩ። ኣሰላፊ ናይ ሜስ ክትከውን እንተኾንካ እሙን ክትከውን ኣለካ። እሙን ዘይኮነ ኣብኡ ኣይኮንን፣ ኣየሰልፍን። ምኽንያቱ እቲ ሜስ መርዚ ክህልዎ ይኽእል፣ ድኾነ ክህልዎ ይኽእል፣ ኩሉ ክትቆጻጸር ኣለካ ንጉስ ከይሞት። መጀመርያ ከዓ ንስኻ ክትጥዕማ ኣለካ፣ ትፍትና ኣለካ። ስለዚ እሙን ክትከውን ኣለካ ማለት እዩ። ክብሪ ንኣምላኽ ይኹን። ግን ነህምያ ሓደ ነገር ግን ውሽጡ እንታይ ገይሩ? መንፈሱ ግን ብጣዕሚ ጉሂ ነይሩ፣ ብጣዕሚ ሓዚኑ ነይሩ። ጉሂ ኮንካ ድማ ኣብ ቅድሚ ንጉስ ክትቀርብ ብጣዕሚ ዘይከኣል። ጉሂኻ ኣብ ቅድሚ ንጉስ ክትቀርብ ኣይከኣልን። ሞት እዩ ዝጽበየካ። ነህምያ ግን ኣብ ቅድሚ ንጉስ ምስ ቀረበ፣ እቲ ንጉስ ግን ፈሊጥዎ። "እንታይ ኮንካ ኢኻ? ጉሂኻ ኣለኻ። ኖ፣ እዚ ልቢ ጓሂ እምበር ካልእ ኣይኮነን። ውሽጥኻ ተጎዲእኻ ኣለኻ" ክብሎ ከሎ ነይሩ። ጸሎት ነህምያ እንታይ ነይሩ? "ኦ እግዚኣብሔር ኣምላኽ፣ ኣብ ቅድሚ እዚ ሰብ እዚ እንታይ ሃበኒ? ሞገስ ሃበኒ። ኣብ ቅድሚ ንጉስ እንታይ ሃበኒ? ሞገስ ሃበኒ።" ክብሪ ንኣምላኽ ይኹን። ስለዚ ሞገስ እግዚኣብሔር ምስ ነህምያ ነይሩ ማለት እዩ። እቲ እግዚኣብሔር ኣብ ልቢ ነህምያ ዘቐመጦ ማለት እዩ፣ ንየሩሳሌም ከባቢኣ ክሓጽር ዘቐመጦ እሱ ክፍጸም ስለ ዝደለየ እግዚኣብሔር እዩ። ክብሪ ንኣምላኽ ይኹን። ስለዚ ንጉስ ድማ ንነህምያ ከፍቅደሉ ከሎ ኢና ንርኢ። ምኽንያቱ ሞገስ እግዚኣብሔር ሓሊፉ ኩሉ ነገርካ እንታይ እዩ ዝኸውን? ኩሉ ነገርካ ጽቡቕ እዩ ነገር እዩ ዝኸውን። ምኽንያቱ እግዚኣብሔር እዩ ዝሓልፎ ነገርካ ማለት እዩ። ኩነታትካ መን እዩ ዝሓልፎ? እግዚኣብሔር እዩ ዝሓልፎ። ነህምያ ድማ ኣብ ኩሉ ዝወጾ ማለት እዩ፣ ንቐጽሪ ኢየሩሳሌም ክሰርሕ ሲ ብዙሕ ውረድን ብዙሕ እንታይ ነይርዎ? ብዙሕ ሽግር እዩ ነይርዎ። በዓል ጦብያ፣ ሳንባላጥ፣ ብኩሉ ካልኦት ማለት እዩ፣ ንኸይሰርሖ ሲ እንታይ ዝገብሩ? ብጣዕሚ ዝጻረሩ ብዙሓት እዮም ነይሮም። ግን ጅማሬኡ ካብ እግዚኣብሔር ስለ ዝኾነ፣ ሞገስ እግዚኣብሔር ስለ ዝነበሮ፣ ብጾምን ብጸሎትን ዝተጀመረ ስለ ዝኾነ፣ እግዚኣብሔር ድማ ስለ ዝሰመሮ፣ ኩሉ ነገር ብዓወት ክዛዝሞ ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን። ካብ እግዚኣብሔር ዝተጀመረ ነገር ኣብ ህይወትካ ጠጠው ኣይብልን እዩ። ይእውጅ ኣለኹ ኣነ። ዘይተስእ ጸላኢ ክንዲ ዝኾነ ይኹን ኩነታት እግዚኣብሔር ዝበሎ እሱ እዩ ዝኸውን። ብእግዚኣብሔር ጥራይ ይጀመር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከም ራብዓይ ሓሳብ እንሪኦ ድማ ስጋና ኣብ ትሕቲ መንፈስና ክግዛእ ይኸውን ማለት እዩ። ነዚ ሓሳብ እዚ መበገሲ ዝኾነ ናበይ ንረኽቦ? ቀዳማይ ቆሮንቶስ 9:27 ዘሎ፣ "ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን የግዝኦን ኣለኹ።" ክብሪ ንኣምላኽ ይኹን። ኩሉ ግዜ ብጾምን ጸሎትን ናብ እግዚኣብሔር ክንቀርብ ከሎና ስጋና እንታይ ይኸውን እዩ? ነዳኽሞ ኢና። ስጋ ይደክም፣ መንፈስ ድማ ይብርትዕ ማለት እዩ። ሓሳብ ስጋ ዘበለ ኩሉ ነገር እንታይ ይኸውን? ይደክም እዩ። መንፈስና ድማ ከም ዝግባእ ክሰርሕ ይኸውን እዩ ማለት እዩ። ብስጋ ዘሎስ ንእግዚኣብሔር ከስምሮ ኣይክእልን እዩ። ካብ መንፈስ እንተዘይኮይኑ ካብ ስጋ ንእግዚኣብሔር ከነስምሮ ኣይንኽእልን ኢና። ክብሪ ንኣምላኽ ይኹን። እቶም ስጋውያን ናይ ስጋ እዮም ዝሓስቡ ይብል ቃል ኣምላኽ፣ መንፈሳውያን ግና ናይ መንፈስ እዮም ዝሓስቡ። ስለዚ ንሕና ከም መንፈሳውያን ናይ መንፈስ ዝኾነ ነገር ክንሓስብ እግዚኣብሔር ይደሊ ማለት እዩ። መንፈሳዊ ነገር፣ ሓሳብ እግዚኣብሔር ዝኾነ፣ ንእግዚኣብሔር ዝጠቅም ነገር፣ ንክርስቶስ ባህ ዘብል ነገር ክንሓስብ እግዚኣብሔር ይደልየና ማለት እዩ። መንፈስና ብሓይሊ ክሰርሕ እግዚኣብሔር ይደሊ ማለት እዩ። ፍረ መንፈስ ቅዱስ ኣብ ህይወትና ይግለጽ ማለት እዩ። መንፈስና ክብርትዕ ከሎ ፍረ መንፈስ ቅዱስ ኣብ ህይወትና ይግለጽ ማለት እዩ። ፍረ መንፈስ ቅዱስ እንድሕር ኣሎ ድማ እግዚኣብሔር ይኸብር ማለት እዩ። ሓሳብ ስጋ እንታይ ይገብር? ይጠፍእ፣ ይደክም። ሓሳብ እግዚኣብሔር፣ ሓሳብ መንፈስ ድማ እንታይ ይገብር? ይውስኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ቀዳማይ ሳሙኤል 1:6። ተዘይረኽብካ ደሓን ክንብሎ። ቀዳማይ ሳሙኤል 1:6። እዎ። እግዚኣብሔር ማህፀና ስለ ዝዓፀወ ግና እታ መጻርርታ ምእንቲ ከተኾርያ ኢላ መመሊሳ ተባጭወላ ነበረት። ያ፣ እግዚኣብሔር ይባርካ። ክብሪ ንኣምላኽ ይኹን። ስለዚ ብዛ ሓሳብ እዚ ንሪኦ ማለት እዩ፣ ሃናን ጴኒናን ማለት እዩ። ንኤልቃና ኣንስቱ ዝነበራ ማለት እዩ። ሃና ውሉድ ኣይነበራን፣ ጴኒና ግና ውሉድ ነይርዋ ማለት እዩ። ኩሉ ግዜ በታ ሃና በታ ንእግዚኣብሔር ክትሰግደላ ኢላ ትኸደላ መዓልቲ ኩሉ ግዜ ተባጭወላ ነይራ። ሃና ናብ እግዚኣብሔር ከተምልኽ ጸሎታ ከተቕርብ ክትከይድ እንኮላ ጴኒና ድማ ተባጫጭወላ ነይራ ማለት እዩ። መባሳጨው መንፈስ ይፍረስ፣ ዘባጩ መንፈስ ይፍረስ። ኣብ ህይወትና፣ ኣብ ህይወትኩም፣ ኣብ ህይወተይ ዘባጩ መንፈስ ይፍረስ። ሃና ሓደ ዕላማ እዩ ዘለዋ፣ ጸሎታ ናብ እግዚኣብሔር ምቕራብ። ካልእ ወላ ሓንቲ ዕላማ የብላን። እንተ ትደሊ ነይራ ከም ልያ ንያዕቆብ ዝገበረቶ፣ እግዚኣብሔር ማህፀነይ ስለ ዝዓፀዎ ብኣ እንተፈረኹ ሲላ ገረዳ ኣይሃበትን። ሽግራ ክፈትሓላ ዝኽእል እግዚኣብሔር ጥራይ ምዃኑ ኣሚና፣ ሽግራ ድማ ናብ እግዚኣብሔር ጥራይ እያ ተቐምጦ። ሰብ ከበሳጭወልካ ይኽእል እዩ። ናይ ጸልማት ሓይሊ ከበሳጭወልካ ይኽእል እዩ። እግዚኣብሔር ግና መፍትሒ ኣለዎ። ሃና ግና ሓደ ዕላማ፣ ጸሎታ ናብ እግዚኣብሔር ምፍሳስ ጥራይ በቃ። እግዚኣብሔር ከም ዝህባ እንታይ ገይራ ኣላ? ኣሚና ኣላ። ምስ ጴኒና ኣብ እንታይ ኣተወትን? ኣብ ህልኽ ኣይኣተወትን። ስለዚ ስርሓ ክትሰርሕ ጥራይ እንታይ ክትገብር ኣለዋ? ክትድይብ ኣለዋ። ኣብ ቅድሚ እግዚኣብሔር ክትቀርብ ኣለዋ። ስለዚ ሃና ከዓ ትጽሊ ነይራ። ንእግዚኣብሔርሲ በቃ እቲ ናይ ውሽጣ ነገርሲ ምስ እግዚኣብሔርሲ እንታይ ትገብር ነይራ? ትዘራረብ ነይራ፣ ትጽሊ ነይራ። ክሳዕ ኤሊ ሓንቲ ሰበይቲ ሰኺርኪ ዲኺ እስካዕ ዝብላ፣ ክሳዕ ክንድኡ ኣብ መንፈስ እንታይ ገይራ ነይራ? ሰጢማ ነይራ። እቲ መባሳጨው መንፈስ ግና፣ ዘባጩ መንፈስ ግና ንሃና እንታይ እዩ? ተስፋ ከቑርጻ እዩ ሓደ፣ እምነታ ከጉድላ እዩ ክልተ፣ ናብ እግዚኣብሔር ከይትኸይድ እዩ ሰለስተ፣ ፈጺማ ተስፋ ቆሪጻ ክትድርበ እዩ እቲ ዕላማ። እዚ ኸዓ ሓሳብ ዲያብሎስ እዩ። ዲያብሎስ ብጴኒና ገይሩ ንሃና ከዳኽማ፣ እቲ ካብኣ ዝውለድሲ ንኸይውለድ፣ ሓሳብ እግዚኣብሔር ግና ሳሙኤል ክመጽእ። ክብሪ ንኣምላኽ ይኹን። ናይ እግዚኣብሔር ጥቕሚ እዩ። ሓሳብ እግዚኣብሔር ሳሙኤል ክመጽእ እዩ። ክብሪ ንኣምላኽ ይኹን። ስለዚ ነዚ ኩሉ ነገር ሰጊራ ሃና ናብ ቤት እግዚኣብሔር ክትከይድ ከላ ኢና ንርኢ ማለት እዩ። ሎሚ ኩነታት ይኹን ዝኾነ ይኹን ነገር ሰጊርና ናብ ቤት እግዚኣብሔር ክንመጽእ ኣለና። ምኽኒት ክንገብር የብልና። እዚኣ ኮይነ፣ እዚኣ ኮይነ ክንብል የብልና። ምኽንያቱ ኣብ ቤት ኣምላኽ እዩ ዘሎ ፈውሲ፣ ኣብ ቤት ኣምላኽ እዩ ዘሎ በረኸት፣ ኣብ ቤት ኣምላኽ እዩ ዘሎ ምትህንናጽ። ደኺምካ እንድሕር ኣለኻ ተፈዊስካ ትመጽእ፣ በርቲዕካ ትመጽእ። እግዚኣብሔር ኣብ ቤቱ እንታይ ገይሩ ኣሎ? በረኸት ኣዊጁ ኣሎ። ስለዚ ናብ ቤት ኣምላኽ ንኸይትኸይድ ተስፋ ዘቑርጽ ብዙሕ ነገር ንሃና ክገጥማ ከሎ፣ ሃና ግን ሓደ ዕላማ እንታይ እዩ? ጸሎታ ናብ እግዚኣብሔር ምፍሳስ። እቲ እምነታ ድማ ዓብዪ ብጣዕሚ። እቲ ካባይ ዝውለድ ሲ እግዚኣብሔር ውሉድ ምስ ባረኸኒ ሲ እንታይ ኢላ? ሳሙኤል ንቤት ኣምላኽ ክውፍዮ እየ፣ ናዝራዊ ክገብሮ እየ፣ ፍሉይ ንእግዚኣብሔር። ኣነ ኸማን ሳይውንን ነቲ ዝሃበኒ እግዚኣብሔር ንዑ ክገልግል ዘመኑ ሙሉእ ክህቦ እየ። ክብሪ ንኣምላኽ ይኹን። ናይ እግዚኣብሔር ነገር ሰናይ ነገር እዩ። ሳሙኤል ዘረብኡ ባይታ ዘይወድቕ ነቢ ድማ እግዚኣብሔር ሂብዋ። ክብሪ ንኣምላኽ ይኹን። ሃሌሉያ። ስለዚ እግዚኣብሔር ልዕሊ ዓቕምና ክንፍተን እውን ዘይገድፈና ኣምላኽ እዩ። ልዕሊ ዓቕምና ዝኸውን ፈተና ኣብ እግዚኣብሔር የለን። በብዓቕምና በብኽእለትና እዩ እግዚኣብሔር ዝፍትነና። ስለዚ ከነንጸርጽር የብልና፣ ክንሓርቕ የብልና፣ ከነገረምርም የብልና። ጥራይ ደኣ እንታይ ነገርና ናብ እግዚኣብሔር ነቕርቦ፣ ኩነታትና ናብ እግዚኣብሔር ነቕርቦ፣ ዘሸግረና ነገር ናብ እግዚኣብሔር ነቕርቦ። እግዚኣብሔር ድማ ኣትዩ እንታይ ክገብሮ እዩ? ነቲ ንዓና ከቢድ ዝኾነ ንእግዚኣብሔር ቀሊል። እቲ ንዓና ልዕሊ ኣእምሮና ዝኾነና፣ እዛ ንእሽተይ ኣእምሮና ዘጨንቐና ኣብ እግዚኣብሔር ኩሉ ቀሊል። ክብሪ ንኣምላኽ ይኹን። ክንጽሊ ኢና። ነገርና ኩሉ ናባኻ ነውድቆ ኣለና እግዚኣብሔር ጎይታ ሰላም። ኣብ ኩነታትና ኣቲኻ ታሪኽና ለውጦ፣ ኣብ ነገረይ ኣቲኻ ታሪኸይ ለውጦ ንብል። በየን ትሓልፍ ኣለኻ ሎሚ ኣይፈልጥ፣ ከመይ ኣለኻ ሎሚ ኣይፈልጥ። ናይ እግዚኣብሔር መንፈስ ግና ይፈልጥ እዩ። ሃሌሉያ። ብንሓልፎ ኩሉ ጎደና፣ ብንኸዶ ኩሉ ጎደና ናይ እግዚኣብሔር መንፈስ እናኣተወ ኣብ ህይወትና ይሰርሕ። እቲ ንዓና ዝኸበደና ነገር ኩሉ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ሕለፍ። ሃሌሉያ። ናይ እግዚኣብሔር መንፈስ ሕለፍ። ሃሌሉያ። ኦ፣ ሃሌሉያ። ሃሌሉያ። ጎይታ ንውከለካ ኣለና። ጎይታ ንድገፈካ ኣለና። ሃሌሉያ። እንሆ እዚ ሰሙን እዚ ጎይታ ገጽካ ደሊና፣ ክብርኻ ደሊና፣ ህላውነትካ ደሊና ናባኻ ቀሪብና ኣለና። መባረትካ እግዚኣብሔር ጎይታ ሰራዊት። እንሆ ብኩሉ ነገር ክትሓልፈና ንጽበ ኣለና እግዚኣብሔር ጎይታ ሰራዊት። ሞጎስካ ቅድሜና ይሕለፍ እግዚኣብሔር። ሞጎስ እግዚኣብሔር ቅድሜና ይኹን። ሃሌሉያ። ሞጎስ እግዚኣብሔር ኣብ ንኸዶ፣ ሞጎስ እግዚኣብሔር ኣብ ምእታውና፣ ሞጎስ እግዚኣብሔር ኣብ ምውፃእና። ሃሌሉያ። ናይ እግዚኣብሔር ሞጎስ፣ ብሞጎስካ ከልለና እግዚኣብሔር ጎይታ ሰራዊት። ከምቲ ንኣስቴር ኣብ ቅድሚ ንጉስ ብትብዓት ክትቀርብ እግዚኣብሔር ሞጎስካ ዘፍሰስካላ፣ ሕጂ ድማ ጎይታ እሙን ኢኻ። ኣብ ህይወትና ሞጎስካ ይሕለፍ፣ ክብርኻ ይሕለፍ እግዚኣብሔር ጎይታ ሰራዊት። ኣብ ኩሉ ነገራትና ንገብሮ ሞጎስካ ይሕለፍ። ሃሌሉያ። ኢድ እግዚኣብሔር ምሳና ትኹን። ሃሌሉያ። ሕያወይቲ ኢድ እግዚኣብሔር ድማ ምሳይ ስለ ዝነበረት ኢሉ ኻልእ። እታ ሕያወይቲ ኢድ እግዚኣብሔር ድማ ምሳይ ስለ ዝነበረት፣ ኣብ ኩሉ ዝኸዶ ነገር፣ ኣብ ኩሉ መንገዱ ኸዓ የቕንዓሉ ዝነበረ እግዚኣብሔር ስሙ ይባረኽ። ኢድ እግዚኣብሔር ምሳና ትኹን። ሃሌሉያ። ኢድካ ምሳና ትሕለፍ ብኢየሱስ ክርስቶስ። ኢድካ ኣብ ህይወትና ትሕለፍ ብኢየሱስ ክርስቶስ። ኢድካ ኣብ ቤትና ትሕለፍ ብኢየሱስ ክርስቶስ። ኢድካ ኣብ ሓዳርና ትሕለፍ ብኢየሱስ ክርስቶስ። ኢድካ ማሕበር ኣምላኽ ትሕለፍ ብኢየሱስ ክርስቶስ። እግዚኣብሔር ጎይታ ሰማያት፣ ሎሚ ናይ ጸልማት ሓይሊ ዝተኾነ ዘበለ ኩሉ ዘይጠቅም ሓሳብ ብሽም ኢየሱስ ክርስቶስ እናፍርሶ ኣለና። ኣብ ህይወትና፣ ኣብ ህይወት ኣሕዋተይ ዘባሳጩ፣ ደባጩ ርኹሳት መናፍስት ብሽም ኢየሱስ ክርስቶስ ስም ይተኣለ። ይጸረጉ በኢየሱስ ክርስቶስ ስም ስልጣን። መባጨው መንፈስ ንወቕዖ ኣለና ብሽም ኢየሱስ ክርስቶስ። ዘባጩ መንፈስ በኢየሱስ ክርስቶስ ስም ስልጣን ንድንክሮ ኣለና። ንሕና ግና ሓሳብ እግዚኣብሔር እዩ ዘለና። ጸዳኽመና ዘበለ፣ ተስፋ ዘቑርጸና ዘበለ፣ ናብ ቤት ኣምላኽ ከይንኸይድ ዝገራደለና ዘበለ ኩሉ መንፈስ ይወቓዕ ብሽም የሱስ። ኣእምሮና ዝሕዝ ዘበለ፣ ኣብኡ ኸይድካ ደኣ እንታይ ኣሎ? ኣብዚ ኮፍ ኢልካ ሓደ፣ ኣብኡ ኸይድካ ሓደ ዝብል መንፈስ ሎሚ ነውቅዖ ኣለና። ሎሚ ነፍርሶ ኣለና ብሽም የሱስ ክርስቶስ። ኣብ ቤት ኣምላኽ ሓጎስ እዩ ዘሎ። ኣብ ቤት እግዚኣብሔር በረኸት እዩ ዘሎ። ኣብ ቤት እግዚኣብሔር ምትህንናት እዩ ዘሎ። ኣብ ቤት እግዚኣብሔር ፈውሲ እዩ ዘሎ። ኣብ ቤት እግዚኣብሔር እዩ ዘሎ ምጽንናዕ። ኩሉ ሓደ ኢሉ ተስፋ ዘቑርጽ መንፈስ ብሽም ኢየሱስ ክርስቶስ ሕጂ ነውቅዖ ኣለና። ሃሌሉያ። ጎይታ፣ ክብርኻ ስለ ዝገለጽካ ነመስግነካ ኣለና። ህላውነትካ ስለ ዝገለጽካ ነመስግነካ ኣለና። ሕቶ ዝኾነ ኩሉ ስለ ዝፈታሕካዮ ሕጂ እግዚኣብሔር ኣቦ ነመስግነካ።